أنت زفت أرس نعين زنائنتي أنت خفت ليس أنت يقرلو نزا قفح علمكو أبحاد معلتم زركوانيرا سمرة نتا انتو شفنا نقزو قرما هباتو زنبرت تسألام منتسر بسأقامي إدو أو تسأبلو نتا نعينتو حسي دابلا تزاربا كلا نسخاخا نعين تخادو يحسبكا نعي قدا نزن أزاني سي خفتلي نايز عالم زلو درفتاتيخون كالي نجر مسامع خنيرا انت رزناون نزربا عركو ونزفبلو عبدليتو زغيتو أيوز تزاربا زربا ناي سمرا سمعو بملكة صحف نرزنا هبو كردو أزز أنها سالساي عركم فتوي نقوم شلاليلو كان أسوم جمرا نسخم دما بفتصم عقبتي بالكمن نز أملاخسي عبي نجر تحتو واللهم إيه أنت خوين كدعا حسابنا تقيدكا عبدليت وشتنا تقام سمرة أتربلو تأمتو أنت رزناجن كسمع سلازي خيل ناب كلتيوم يمان تقام اندات أمتايو زعزابهم نيرو مالتيس إزيناتكم نجر عبيلون ديو سلازي نزان اشتن تجألي فازلا أقري انت الزمال لألي نزد اللي تاتناتكم بزيو على الحدر مما لأخلكم نيرا قدفا الناس كبجاخا نسخا دما كمزوم سبلومي خوينكا دلي تاتنا عاتفكا بزعبا نفسخات راح تزارب سمرة بزربا عركو حقوس يمثلين نبران انت يخم تبلو زلخم كاب كنافروم كلق على زقولبا رزنا بزعباتي زربوهم كفلت زداليا انك مسل حاتتهم حجخا نعخات حفاديك هبكا تايح مامو بجاهم فتوي انت ماررة صحف كان يمردع قداي برع الإلو كتسالا صحف اللودع قد أكالنا نديو ويدما اتنا يقوان قوام ملكت كتمهرو نيروكا رزنا كاسيلو حجاجالو نتا ناي ورقات صحفتي كافتوي تقبلو زنببا رزنا كمزا دليتو كزارب كمزا يتسنحا بلعلو خونو كغنحهم فاتنا وووو بك أقدفنا بجاهم حجي إذا زربا نقدفا زربا كأيرولنا ويدما نابكالي دحان زخونا بوتا وسادونا رزنا كاب زربوو ناي صحف وي ملكت حاجز زرلو يمثلي نبران مقدافس قدفنا يولنا حزوون نابكالي انتساقرنا صحف اللي موالكا أي ترفن فتوي نتا أبدقا أقروز نبرت مركوس أمانكوو أتسقا مخاري لنابي بتمرتيخون أتحساسبا كابعاتهم عبي زبالا كانديما تعابيتهم زخونا مرحوي كيستو علولو حوسيو زبالهم أنت بيين دقا دبخيلكا أبتا أما أخلوم زنبرت كباب أمني كوف نخبل فتوي ملكت غيرو تزاربا بزم استعنح خويا عبي رأستي حيسكم تعنحكم مسلاني كساب وتفس بلاكم بفتسو ميرا أخو منن مرة حوي قدف دقا أي تقود أينا بدمت أخاد راح نفلت أكاسبات أبزلنا سمرة نتعمل تزارو نابنو بربوطاء ماليسويو زتزاربا نو كم خبل داليكون كن جنا سمرة ولا ملكعي أي تفلت النمبر بدمت أي أساقو ما أقري سميعخا كتفلت أني تخيليخا نزاني دمتي أرأستي سمع فتوي صحفلو كي تباهالا نتا تلعيلا زنبرت قداي صحفو بوشتون داس حاقة نرزنا حبو مرة حجخا دمتي الكادو ناباي ساقيركا قدفبا نخلنا أي ترخا خبنا نتا ورقات زنببا رزنا زاسحق زربا دربي اللوم فتوي مسمعة زجمرو اللوم بحبار كلهم ربشا زي بلو سحقو نسحقهم ريخا كمناتهم نصح لبي ونينكا بسحق انفقرن كتخبب كاوشتخا بزي حبئب تمنيو تسقايو بزي بقون عبز حزقزة زلو الدسب زي مرعاي محاشكا مبالكا نيرو أواي إيهي انت خوينو كان مرعاي زي مرعاي سحشو
ፍትዊ ኣብ መንጎኣትዩ ሓተቶ እዚ እዋን ንስኻ ትሪኦ ኣለኻ ኢኻ ማለት ሰብ ካብ ሰብ ባህሊ ሕብረተሰብ እምብዛ ስለ ዝረሓቐ ዳርጋ ኣካላቱን ኣእምሮኡን ንንፋስ ገዲፉ ዳርጋ ብኩሉ መዳይ ትሕቲ ዜሮ ወሪዱዩ ዝጓዓዝ ዘሎ ከም ልሙድ ኮይኑ ዘሎ ድማ ኣከዳድና እዩ ነተን ዘዕብያና ወለድና ሪኢኻ ከዓ ብዙሕ ነገር እዩ ዝስምዐካ ስለዚ ኣነ ካብዚ ኣብዚ ግዜ ዘሎ ሕማቕ እዋን ሰብ ንሰብ ክጠላለም ክቃተል ክጋፋዕ ደቂ ሓደ ማሕፀን የሕዋት ተሰሓሒቦም ናብ ቤት ፍርዲ ክጎዩ ምርኣይ ካሊእ እውን ቀንዲ በታኽ ዝኾነ ፀርፍታት ዶብ ዝሰገሩ ስድነት ክትሰምዕ እንታይ እሞ ክብለካ በቃ ብዙሕ እዩ ስለዚ እዮም ድማ እዚ እዋን መዘዙን ሳዕቤኑን ስለ ዝበዝሑ ለባማት ሰባት ነዚ ኣሰካፊ እዋን ካብ ምርኣይ ዘይምርኣይ ዝመፁ ዘለው ብተወሳኺ ድማ ዝኾነ ነገር ኣብ ውሽጥኻ ቂረ ይበልካ ድሓር ከዓ ኣምላኽ ንዓኻ ስለ ዝነፈገካ ወይ ስለ ዝነዓቐካ ኣይኮነን ዓይነ ስውር ኮንካ ክትነብር ፈቒድዎ ግን ኣብ ዝኾነ እዋን ክትሪኤሉ ወይ ድማ ትበፅሖ ወይ ድማ ብዝገበርካዮ ዓቕሊ ትምስገነሉ እዋን ክህልዩ ስለዚ ከም ቀደምካ ደኣ ተመስገን በል እዝኑ ጸልዩ ክሰምዕ ዝጸንሐ ሰመረ ኣብታ ተላዒላ ዘላ ሓሳብ ቀልጢፉዩ ዝሰደዐ ኣብታ ሓሳብ ድማ ሓሳብ ክሕብ ጀመረ ኣንታ ኣጋጣሚ ዝመፀት ጉዕዙይ ሓሳብ እያ እምበር ካብ መዓስከ ከምዚ ለይፈልጥ 40 ዓመተይ ረጊፀ ኣለኹ እዛ ኣጓል ጉዳይ እኳ ብገለ ሸሉኻትኒ ዘይትፈልጥ በቃ ነቲ ቃንሳይ ኣብዛ ውሽጠይ ምስ ውሽጠይ እንድየ ዝውድኦ ነይረ ነቲ ሓሳብ ዝተወሓጠትሉ ሰመረ ገለ መሳሊት ቃላት ተዛረበ ሰመረ ሓወይ ደሓነይ ትጨነቐሉ ሓደ እዋን እኮ ሕማቕ ሓሳብ ወይ ሕማቕ ስራሕ ኣብ ትሰርሐሉ ካብቲ ኩነት ዓፀፌታ ትመሓሪኻ ሓወይ ንስኻ ሽሕ ግዘ ክልተ ዒንትኻ ክትርኤለን እንተ ዘይከኣልካ ብልብኻ ግን ብዙሕ ነገር ትርእዮ ኣለካ እዩ ብዓብኡ ድማ እቲ ብሓንጎልካ ትርእዮ ተሰላስሎ ተመዛዝኖ እኹል እዩ ንዓኻ ብዘይብኡ እውን ኣብዚ ሕዚ ግዜ ዘሎ ወዲ ሰብ ዘይምርኣይ መሓሸካ ምበለካ ነይሩ እዋ ይሄ እንታይ ኮይኑ ካብ ምርኣይ ዘይምርኣይ ዝሕሾ ፍትዊ ኣብ መንጎኣትዩ ሓተቱ እዚ እዋን ንስኻ ትሪኦ ኣለኻ ኢኻ ማለት ሰብ ካብ ባህሊ ሕብረተሰብ እምብሳ ስለ ዝረሓቐ ዳርጋ ኣካላቱን ኣእምሮኡን ንንፋስ ገዲፉ ዳርጋ ብኩሉ መዳይ ትሕቲ ዜሮ ወሪዱ ዝጓዓዝ ዘሎ ከም ልሙድ ኮይኑ ዘሎ ድማ ኣከዳድና እዩ ነተን ዘዕቤናና ወለድና ሪኢኻ ከዓ ብዙሕ ነገር እዩ ዝስምዐካ ስለዚ እያ ኣነ ካብዚ ኣብዚ ግዜ ዘሎ ሕማቕ እዋን ሰብ ንሰብ ክጠላለም ክቃተል ክጋፋዕ ደቂ ሓደ ማሕፀን ኣሕዋት ተሰሓሒቦም ናብ ፍርዲ ቤት ክጓዓዙ ምርኣይ ካልእ እውን ቀንዲ በታኽ ዝኾኑ ፀርፍታት ዶብ ዝሰገሩ ስድነት ክትሰምዕ እንታይ እሞ ክብለካ በቃ ብዙሕ እዩ ስለዚ እዮም ድማ ነዚ እዋን መዘዝን ሳዕቤንን ስለ ዝተረኸበ ዝበዝሑ ለባማት ሰባት ነዚ ኣሰካፊ እዋን ዘይምርኣይ ዝመፁ ዘለው ብተወሳኺ ድማ ዝኾነ ነገር ኣብ ውሽጥኻ ቂረ ይበልካ ድሓር ከዓ ኣምላኽ ንዓኻ ስለ ዝነፈገካ ወይ ስለ ዝነዓቐካ ኣይኮነን ዓይነ ስውር ኮንካ ክትነብር ፈቒድዎ ግን ኣብ ዝኾነ እዋን ትርእየሉ ወይ እውን ትበፅሖ ወይ ድማ ብዝገበርካዮ ዓቕሊ ትምስገነሉ እዋን ክህሉ እዩ ስለዚ ከም ቀደምካ ደኣ ተመስገን በል እዝኑ ጸልዩ ክሰምዕ ዝጸንሐ ሰመረ ኣብታ ተላዒላ ዘላ ሓሳብ ቀልጢፉዩ ዝሰደዐ ኣብቲ ሓሳብ ድማ ሓሳብ ክህብ ጀመረ ኣንታ ኣጋጣሚ ዝመፀት ግዕዘይቲ ሓሳብ እያ እምበር ካብ መዓስከየ ከምዚ ኢለ ዝፈልጥ 40 ዓመት ረጊፀ ኣለኹ እዛ ኣጓል ጉዳይ እኳ ብገለ ሸልዩኻትኒ ዘይትፈልጥ በቃ
ነቲ ቃንሳይ ኣብዛ ውሽጠይ ምስ ውሽጠይ እንድየ ዝውድኦ ነይረ። ነታ ሓሳብ ዝተሓጠትሉ ሰመረ ገለ መሳጢ ቃላት ተዛረበ። ሰመረ ሓወይ ደሓነይ ትጨነቐሉ ሓደ ሓደ እዋን እውን ሕማቕ ሓሳብ ወይ ሕማቕ ስራሕ ኣብ ትሰርሐሉ ካብቲ ኩነት ዓፀፌታ ትመሓሪኻ ልቢ ሂብካ ስለ ዝተረዳእኻኒ ክብረት ይሃበለይ። ሕጂ ድማ ኣነ ንእሽተን ስራሕ ስለ ዘለኒ ንዞም ክልተ ኣሕዋትና ኣሕፅር ኣቢለ ብዓቕመይ ከም ዝመስለኒ ክዛረቦም ጽቡቕ ኣበሃህላ ፍረ ዘለዎም ዘረባታት እኳ ትህበነ ኣለኻ። እስከ እዛ መድረኽ ናትካያ ሓሳብካ ብመስርዕ ቀጽለልና። ሰመረ ሕጉስ መንፈስ ወኒኑ ንዕርኽቱ ዘረብኡ ክቐጽል ዝድግፍ ሓሳብ ኣቕረበ። ሕራይ ፍትዊ ናባኻ ክምለስ ኣነ ንስኻን ከም ኩሉ ፍጡር ኩሎም ሕውሳት ዝተዓደልና ደቂ ሰባት ኢና። ግና ዝገርመካ ነዚ ዝተዋሃብናዮ ጸጋ ብፍጹም ንጥቀመሉ የለናን። ማለት ኩሎም ሕዋሳትና ናብ ሕማቕ ቃኒናዮም ዘለና ብዓብይኡ ድማ ሓንጎልና። እዚ ስለ ዝኾነ ድማ ኣብ ቤተ ክርስቲያን መስጊድ ይኹን ካሊእ ናይ እምነት ንጥፈታት ሰናይ ምግባር ሕሳብ ምድጋፍ በቃ ካብ ኩሉ የለናሉን። ዘተሓሳስበካ ጉዳይ ግን እንድዒ ብፍላጥ ድዩ ወይስ ብሸለልተነት ነዚ ሕማቕ ነገር ብዘይወዓል ሕዳሪና ንኸዶ ንፍጽሞ ዘለና። እዚ ስለ ዝኾነ ድማ እዛ ሓንቲ እግርኻ ብምስኣንካ ወይ ዓቕሚ ብምሕፃርካ ካብቶም ክልተ እግሪ ወኒኖም ሕማቕ ዝገብሩ ሰባት ብመጠኑ ንስኻ ካብ ብዙሕ ሕማቕ ነገር ተቆጢብካ ኣለኻ። ስለዚ ንስንክልናኻ ብዘይትካእ ጸጋ ጠምቶ ከም መጠን ዓቕልኻ ድማ ጽባሕ ኣስቢ ክትረኽበሉ ኢኻ። ድሓር እውን እቲ ንዓኻ ዘግደሰካ ዓውዲ ዝጠቕመካ ነገር ጥራሕ ተበገሰሉ እምበር ዋላ ሓፍ እንዳበልካ ክትበጽሖ ኢኻ። ስለዚ ኣተሓሳስባኻ ናብ ከም ቀደምካ ናብ የማን ቃንዮ። መርሓዊ ኣብ መንጎ ዘረብኡ ሰዓት ረአየ እሞ ዝተወሰና ደቃይቕ ከም ዝተረፍኦ እውን ተገንዘበ። ካብ ኣዕሩኽቱ ናይ ረዘነ ሓሳብ ምሃብ ስለ ዝተረፎ ቅልጥፍ ኢሉ ኣብ ወረቐት ጽሒፉ ክህቦ ሓሰበ። ነቲ ሓሳቡ ድማ ኣሕፅር ኣቢሉ ብንጹር ጸሓፈሉ። ብኽብረት ኣረኪብዎ ጽቡቕ ተፋኒዎ ድማ ናብ ስርሑ ኸደ። እታ ንረዘነ ዝተገደፈት ጽሕፍቲ እውን ከምዝያ ትብል ዝነበረት ናይዚ ዓለም ኩናት ዋጭዋጭታ ቃንዛ መልቀስ ብእዝንኻ ምስማዕ ትምነዮ ኣለኻ። ግን ኣነ እዞም ኣናወፅቲ ነገራት ክትሰምዖም ኣይምነየልካኒ። ምኽንያቱ ድማ እቲ ሓደ ግዜ ትሪኦ ዘለኻ ሕማቕ ነገራት ከማን ማዕረ ክንደይ ከም ዝጸልወካ ብዙሕ እዋን ተዓዚበካ እየ። ስለዚ ንስኻ ነቲ ዘድልየካ ነገር ብልብኻ ከም ትሰምዖ እንተኣሚንካሉ ናይዚ ዓለም ነገር ክትሰምዖ ከም ዘይትደሊ ከረጋግጸልካ ይደሊ። ሕዚ ድማ ንኣምላኽካ ኣይተማርሮ። ከምቲ ውሽጣዊ መንፈስካ ዝለመዶ መግቢ ኩሎም መስቀለኛታት ነገራት ንጽቡቕካ ምዃኑ ኣሚንካ ሎሚ ይኹን ጽባሕ ምስጋና ኣይተቋርጽ ኢኻ። እዚ ንዓኻን ንኦምን ዝሃብክዎም ሓሳብ ስለ ዝፈልጥ ዘይኮነስ ብሕዚ ዝመጽእ ግዜ ካባኹም ብዙሕ ከም ዝፈልጥ ስለ ዝተረዳእኹ እየ። ነዛ ጽሕፍቲ ዘንበበ ረዘነ ብቕልጡፍ ካብ ዝነበሮ ተሲኡ ነቶም የዕርኽቱ ሓቒፉ ጽቡቕ ገይሩ ሰዓሞም። ንሶም እውን ከምኡ ጽቡቕ ገይሮም ሰዓምዎ። በቃ ጽቡቕ ገይሮም ተሓቋቒፎም። ጸሓፊ ሓበን ጎይቶኦም፣ ተራኺት ማግዳ። ሰላም ተኸታተልቲ ማይኪ ሚድያ። ኣብዚ ቻናል ሓሳብ ርእቶ እንተዳሃሊኩም
ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ዳኺንኩም ሳብስክራይብ ገርዎ፣ ላይክ ሼር ከይትርስዕዎ። ይቐኒለይ።